ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ እዚ ካብ ከተማ ፓሪስ ብቐጥታ ዝመሓላለፍ ድምፂ ሬድዮ ኤረና እዩ። ኣብ ናይ ሎሚ ሶኒ 3 ለካቲት ፈነወና ብዛዕባ ዕደና ኣብ ኤርትራ ዝጠመተ ኣተኩሮ ኣብ ዋና ጉዳያት ብኣቶ ክብሮም ዳፍላን መልእኽታትኩምን ክህልወና እዩ። ብዘይካ እዚ እውን ካብ ሎሚ ጀሚርና ወትሩ ሶኒ ካብ መልኪ ናብ ዴሞክራሲ ዘርእስቱ ትርጉም ከነቕርበልኩም ኢና። ምክትታልኩም ብኽብሪ እናዓደምና ናብ ዜና ክንሰግር። ፈለማ ኣርእስታቱ። ኣብ ኤርትራ ስታት 320,000 ሰባት ጥራይ ወነንቲ ሲም ካርድ ናይ ሞባይል ምዃኖም ተገሊጹ። ብወራር ዕስለ ኣንበጣ ዝተጠቕዓ ሃገራት ቀርኒ ኣፍሪቃ ንምሕጋዝ 70 ሚልዮን ዶላር ካብ ለገስቲ ተሓቲቱ። ጅቡትን ሱዳንን ዝምድነአን የሕድሳ። هذه إذاعة إرنا. ዜና ብዝርዝር። ኣብ መላእ ኤርትራ ሲም ካርድ ናይ ቴሌፎን ክውንኑ ዝኸኣሉ ሰባት ካብ 320,000 ከም ዘይበዝሑ ኣባል ኤሪቴል ዝነበረ መንእሰይ ንሬድዮ ኤረና ሓቢሩ። ብገምጋም መንግስቲ ኣብ ኣስመራ ኣስታት 630,000 ዝግመት ነባሪ እዩ ዘሎ ዝበለ እቲ ኣብ ዩጋንዳ ዝርከብ ኣባል ኤሪቴል ነበር፣ በንጻሩ ብደረጃ ሃገር ሲም ካርድ ናይ ሞባይል ዝወነኑ ብዝሒ ዜጋታት ኣስታት ፍርቂ ናይዚ ምዃኑ ኣስሚሩሉ። እዚ ብዝሒ እዚ ምስቲ ኣስታት 5.7 ሚልዮን ዝግመት ህዝቢ ኤርትራ ክነጻጸር እንከሎ፣ ሲም ካርድ ናይ ሞባይል ክውንን ዝኸኣለ ህዝቢ ኤርትራ እቲ 5 ሚእታዊት ጥራይ እዩ። እቲ 95 ሚእታዊት ካብ ህዝቢ ኤርትራ ገሊኡ ካብ ቴክኖሎጂ ርሕቀት ኣብ ዘለዎ ገጠራት ክነብር እንከሎ፣ እቲ ገለ ክፋሉ ግና ብሰንኪ እቲ መንግስቲ ኣብ ኣተዓዳድላ ሲም ካርድ ዘለዎ ጽኑዕ ቁጽጽር ዝሰዓበ ምዃኑ እቲ ኣባል ኤሪቴል ነበር ኣረዲኡ። ኣብ ኤርትራ ሲም ካርድ ናይ ሞባይል ዝውንን ሰብ ካብ ሃገራዊ ኣገልግሎት ዝተፋነወ ወይ ድማ ዘይምልከቶ ክኸውን ኣለዎ። ኣብ ርእሲ እዚ ኣባላት ሰራዊት እውን ሲም ካርድ ናይ ሞባይል ክውንኑ ኣይፍቀድን እዩ። ይኹን እምበር ሓያሎ ኣባላት ሃገራዊ ኣገልግሎትን ኣባላት ሰራዊትን ብስም ወለዶምን ናይ ቀረባ ቤተሰቦምን ሲም ካርድ ናይ ቴሌፎን ክውንኑ ክኢሎም እዮም። ኣብ ርእሲ እቲ ሲም ካርድ ናይ ቴሌፎን ንምውጻእ ዘሎ ናይ ምምሕዳራዊ ኮለልን ጽኑዕ ቁጽጽርን፣ ዋጋ ሲም ካርድን ንኣገልግሎት ዝሕተት ወርሓዊ ክፍሊትን እውን ክሳብ 1,000 ናቕፋ ስለ ዝበጽሕ ምስ ኣታዊ እቲ ህዝቢ ዝመጣጠን ኣይኮነን። ኣብ ኤርትራ ሲም ካርድ ናይ ቴሌፎን ንምውናን ኣብ ርእሲ ዘሎ ጽኑዕ ቁጽጽር፣ ኣገልግሎቱ እውን ካብ መሰረታዊ ንጻውዒትን ምቕባልን ኣብ ውሽጢ ዓዲ ድማ ናይ ጽሑፍ መልእኽታት ካብ ምቅብባል ዝሓልፍ ኣገልግሎት የብሉን። ኤርትራ ትርከበን ሃገራት ቀርኒ ኣፍሪቃ ካብ ዝሓለፈ ክልተ ወርሓት ሒዘን ኣብ መኸተ ወራር ዕስለ ኣንበጣ እየን ዝርከባ። ነቲ ድሮ እውን እኹል ምህርቲ ክሓፍስ ዘይጸንሐ ዞባ ንተወሳኺ ሓደጋ ጥሜት ከየቃልዖ ተሰጊኡ ኣሎ። ካብ ሃገር ናብ ሃገር እናሰገረን እንቋቑሖታቱ እናጸፈየን ዝሳግም ዘሎ ብናይ ምድረ በዳ ዝፍለጥ ዕስለ ኣንበጣ ካብቲ ዞባ ጠቕሊሉ ክእለ ከም ዘይከኣለ ዘመልከተ ውድብ መግብን ሕርሻን ነቲ ወራር ንምምካትን ዝራእቲ ካብ ሓደጋ ንምድሓኑን ከምኡ ድማ ሕርሻታቶም ብኣንበጣ ንዝተጠቕዐ ንምሕጋዝን ዝውዕል 70 ሚልዮን ዶላር ካብ ለገስቲ ሓቲቱ ኣሎ። ኣንጸላልዩ ዘሎ ወራር ዕስለ ኣንበጣ ኣብ ዝቕጽል ሰሙናት እውን ኤርትራ ናብ እትርከበን ሃገራት ከጥቅዕ ከም ዝኽእል ዝኣንፈተ እቲ ውድብ፣ ብፍላይ ደቡብ ሱዳንን ዩጋንዳን ሓደስቲ ግዳያት ክኾና ከም ዝኽእላ ኣጠንቂቑ። ብመሰረት ሓበሬታ ውድብ መግብን ሕርሻን፣ ኣንበጣ ምድረ በዳ ኣብ ገማግም ባሕሪ ኤርትራ፣ ሱዳን፣ የመንን ስዑድ ዓረብን ኣብ ዝርከብ ሓምላይ መሬት ዳግም ክተኣኻኸብ ተኽእሎ ኣሎ። ብወራር ዕስለ ኣንበጣ ብዝያዳ ዝተሃስያ ሃገራት ኢትዮጵያ፣ ሶማልን ኬንያን እየን። ሶማል ኣጋጢምዋ ንዘሎ ወራር ዕስለ ኣንበጣ ህጹጽ ሃገራዊ ሓደጋ ክትብል ኣዊጃ ኣላ። ፕረዚደንት ጅቡቲ እስማዒል ዑመር ገለ ብዝገበረሉ ዕድመ መሰረት፣ ቀዳማይ ሚኒስተር ሱዳን ዓብደላ ሓምዶክ ኣብ ጅቡቲ ወግዓዊ ናይ ስራሕ ምብጻሕ የካይድ ኣሎ። ትማሊ ሰንበት 2 ለካቲት ናብ ጅቡቲ ዝኣተወ ቀዳማይ ሚኒስተር ዓብደላ ሓምዶክ፣ ኣብ መንጎ ክልቲአን ሃገራት ደስኪሉ ንዝጸንሐ ዝምድና ንምሕዳሱ ኣብ ዝኽእሉ ሓያሎ ነጥብታት ምስ ፕረዚደንት ጅቡቲ ተመያይጡ። ቅድሚ 6 ዓመታት ደው ዝበለ ኮሚቴ ሚኒስተራት ክልቲአን ሃገራት ርክባቱ ካብ ዝመጽእ ቀረባ ሰሙናት ኣብ ካርቱም ክቕጽል እውን ተሰማሚዖም። ኣብ ዝተፈላለየ ትካላት ጅቡቲ ምብጻሕ ዘካየደ እቲ ቀዳማይ ሚኒስተር፣ ሓድሽ ኣብ ዝህነጽ ዘሎ ማእከላይ ቤት ጽሕፈት ኢጋድ እምነ መሰረት ከንብር እዩ። ቀዳማይ ሚኒስተር ሱዳን ዓብደላ ሓምዶክ ንቀዳማይ ሚኒስተር ኢትዮጵያ ብምትካእ ካብ ወርሒ ሕዳር 2019 ኣቦ ወንበር ኢጋድ ምዃኑ ይፍለጥ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ከመይ ትኾኑ ክቡራን ደቂ ሃገረይ ኣብ ውሽጥን ወጻኢን ዘለኹም? ክብሮም ዳፍላየ ኣቐዲመ ሰላምታ ከቕርበልኩም እደሊ። እቲ ሎሚ ዝዛረበሉ ኣርእስቲ ንማዕድናዊ ሃብቲ ኤርትራ ዝምልከት እዩ። እዚ ዝጉሕጓሕ ዘሎ ማዕድናዊ ሃብቲ ኤርትራ ብኢሳያስ ክስረቕ ዘኽኣሎ ጥበብ ወይ ኣገባብ እንታይ እዩ ኣብ ዝብል ነተን ኣብ ኢድና ዘሎ ሓበሬታ ተጠቒመ ገለ ሓሳባት ከካፍለኩም ክፍትን እየ። እቲ ቀንዲ ንወርቂ ኤርትራ ብቐዳማይ ደረጃ ኮይኑ ከውፅእ ሕጋዊ ስልጣን ዝተዋህቦ እቲ ኔቭሰን ዝበሃል ካናድያዊ ኩባንያ እዩ። ኔቭሰን ስርሑ ኣብ ኤርትራ ክሰርሕ ዘኽእሎ ዝተፈላለየ ቅርጽታት ኣብ ሃገር ከም ዝቐውም ገይሩ ኣሎ። ኩባንያ ኔቭሰን ተመክሮ ዘለዎ፣ ገንዘብ ዘለዎ ናይ ማዕድን ኩባንያ ስለ ዝኾነ ኣብ ኤርትራ የድሊ እዩ ዝበሎ ነገር ነቶም ብኤርትራ ወገን ኮይኖም ውዕል ዝኣትዉ ዘለዉ ነቲ ዘድሊ ትካላት ባዕሉ ቀሪጹ ዝሃቦም ይመስል። እምበኣር እቲ ናይ ማዕድን ስራሕ ብትካላዊ ቅርጹ ክንሪኦ ከለና ኣብ ውሽጢ ኤርትራ ነቲ ወርቂ ማዕድን ዘውፅእ ዘሎ ትካል ሽሙ ቢሻ ማይኒንግ ሼር ካምፓኒ ተባሂሉ ኣሎ። እዚ ኣብ ኤርትራ ዝቆመ ኩባንያ እዩ። ኔቭሰን ኣብዚ ውሽጢ ኩባንያ እዚ 60 ካብ ሚእቲ ብርኪ ክህልዎ ከሎ ኤርትራዊ ወገን ድማ 40 ካብ ሚእቲ ብርኪ ኣለዎ። ስለዚ ሃብቲ ኤርትራ 60 ካብ ሚእቲ ንኔቭሰን፣ 40 ካብ ሚእቲ ድማ ንመንግስቲ ኤርትራ ዝኣቱ እዩ ተባሂሉ ወግዓዊ ውዕል ተፈሪሙ ኣሎ። እዚ 60-40 ምዃኑ ኣየዛርብን እዩ። ምናልባት ኣብ ዓለም ዘሎ ዕዳጋ እሱ ክኸውን ስለ ዝኽእል ኣብኡ ኣይኮነን ናተይ ኣተኩሮ። ኣብቲ ቢሻ ማይኒንግ ሼር ካምፓኒ ዝበሃል ወግዓዊ ትካል መን እዩ ነቲ 40 ካብ ሚእቲ ኤርትራ ትውንኖ ዝውክል ሕጋዊ ትካል መን እዩ? ሚኒስትሪ ፋይናንስ ድዩ? ህግደፍ ድዩ? ብመን እዩ ብወግዒ ዝውከል ዝብል ሕቶ መልሱ ካልእ ኣብ ኤርትራ ዝቆመ ኤሪትራያን ናሽናል ማይኒንግ ካምፓኒ ዝበሃል ወይ ከዓ ኤናምኮ ዝበሃል ብሓፂር ኣፀዋውዓ ኤናምኮ ተባሂሉ ዝፅዋዕ ዘሎ ኩባንያ እዩ። ንኤርትራዊ 40 ካብ ሚእቲ ዝቕበል ዋና ኮይኑ ብሕጊ ናይ ዓለም ምስ ኔቭሰን ዝተፈራረመ እምበኣር እዚ ኤናምኮ ዝተባሃለ ኤርትራዊ ኩባንያ። ኤናምኮ ናይ መንግስቲ ኤርትራ እዩ ተባሂሉ እዩ ዝንገረና ዘሎ ማለት እዩ። ምክንያቱ እቲ ወርቂ 40 ካብ ሚእቲ ንኤርትራ ይኣቱ ኢልና ኢና ንሰምዕ። ሕጂ ናትና ቀንዲ ሕቶ ኤናምኮ ኸ መን እዮም ኣብ ውሽጢ ኤናምኮ ዘለዉ ንኤርትራ ወኪሎም ዝቐርቡ ዘለዉ ወይ ትካላት ወይ ሰባት ወይ መንግስታዊ ኣካላት መነ መን እዮም ክንብል ከለና እቲ ናይ ስርቂ ጥበብ ይቃላዕ ማለት እዩ። ኣብ ውሽጡ ዘለዉ ሰለስተ ሰባት ከም ኣባላት ቦርድ ዝፍለጡ ኣለዉ። ካልኦት እንተልዮም ኣይፈለጥናዮምን ኣለና። ሓጎስ ገብረ ህይወት፣ የማነ ገብረ መስቀል ወይ ቻርሊ፣ ብርሃነ ሃብተ ማርያም እዮም ሰለስተ ኣባላት ቦርድ። ቀፂሉ ዝመፅእ ድማ ሰገን፣ ኩባንያ ህንፃ ሰገን፣ ሰብን ሓይሊ ሰብን ገለ ድማ መሳርሒታትን ክቐርብ ድማ ኣብቲ ውዕል ኣትዩ ኣሎ። ኔቭሰን ናቱ ስራሕ ክሰርሕ ንሓደ ናይ ሳውዝ ኣፍሪካ ግሩፕ ወይ ሳውዝ ኣፍሪካ ኩባንያ ድማ ቆፂሩ ኣሎ። ኔቭሰን ኣመሓዳሪ ናይ ጉዳያቱ ኢሉ ቆፂሩ ኣሎ። ሕጂ መነ መን ይኣትዉ ኣለዉ እንተኢልና ኔቭሰን ብዓቢኡ ናይ ካናዳ ኣሎ። ቢሻ እቲ ሕጋዊነት ነቲ ወርቂ ዘውፅእ እሞ ዋናታት ናይቲ ወርቂ ዝኾነ ቢሻ እዩ። ሰብ ብርኪ ድማ ኔፍሰን 60፣ ኤናምኮ ንወገን ኤርትራ ድማ 40፣ ሰገን ሓይሊ ሰብ ዝቑጸሩ ሰባት እና ዘምጽእ፣ ሓደ ድማ ናይ ደቡብ ኣፍሪቃ ኩባንያ ድማ ነቲ ብወገን ኔፍሰን ዘድሊ ዘመሓድር እዩ። ሕጂ እዚ ከም ዘለዎ ኣይምኸፍአን፣ ግን ብወገንና ብወገን ኤርትራ ዘለዎ ክንሪኦ እንከለና እቲ ናይ ስርቂ ጥበብ ተዳልዩ ምህላው ንሪኦ። ኣብዚ ውሽጢ እዚ ኣብ ሃገር ክህሉ ዝግብኦም ዘይንሪኦም ዘለና ሃገራዊ ባንክ ከም ዋና ናይ ወፃኢ ባጤራ ዝቕመጠሉ የለን፣ ሚኒስትሪ ማዕድን የለን፣ ሚኒስትሪ ፋይናንስ የለን። እዚኦም ብተዘዋዋሪ መገዲ ኣብቲ ጫፍ ክህልዉ ይኽእሉ እዮም። ዋናታት ግን ኮይኖም ኣብቲ ቀንዲ ወሰንቲ ክኾኑ ዝነበሮም ሚኒስትሪ ፋይናንስን ሚኒስትሪ ማዕድንን ሃገራዊ ባንክን ክኾኑ ነይርዎም። ሕቶና እምበኣር ኣብቲ ቦርድ ኮፍ ኢሎም ዘለዉ ሓጎስ ገብረ ህይወት እንታይ ይገብር ኣሎ? ኣብ ናይ መንግስቲ ኣታዊ ናይ ሃገር ሓደ ናይ ውድብ ናይ ህግደፍ ናይ ፓርቲ እንታይ ይገብር ኣሎ? ኩልና ንፈልጦ ሓቂ እዩ፣ ግን እቲ ሕጋዊ ሕቶ ክለዓል ኣሎ። ህግደፍ ንነብሱ እውን ከም ሓደ መንግስቲ ኣይኮነን ዝዛረብ፣ ከም ሓደ ፓርቲ፣ ከም ሓደ ካብ መንግስቲ ወፃኢ ዝኾነ ኣካል እዩ ዝወስድ። እንታይ ይገብር ኣሎ? ኣብ ናይ ኣታዊ መንግስቲ ሓጎስ ገብረ ህይወት እንታይ ይገብር ኣሎ? ካልኣይ ናይ ሚኒስትሪ ዜና ወኪል ዝኾነ የማነ ቻርሊ ወይ ሽዑ ናይ ቤት ፅሕፈት ፕሬዚደንት ዳይሬክተር ዝነበረ የማነ ቻርሊ ኸ በየናይ ትካል መንግስታዊ ትካል ኣቢሉ እዩ ናብዚ ዝመፅእ ዘሎ ዝብል ሕቶ እዩ ነቲ ናይ ስርቂ ጥበብ ዝገልፀልና። ብርሃነ ሃብተ ማርያም ሚኒስተር ናይ ፋይናንስ ወይ ከዓ ክኢላ ናይ ፋይናንስ ስለ ዝኾነ ኣትዩ ዝብል ምኽንያት እንተተዋሃበና እውን ሕቶ ኣሎ። ግን ከም ሚኒስተር ፋይናንስ ድዩ ኣትዩ ዘሎ ኣብኡ? ከምኡ እንተኾይኑ ኣብዚ ጉዳይ እዚ ኣቦ ወንበርን ሙሉእ ስልጣን ናይ ሚኒስትሪ ፋይናንስ ሒዙ ድዩ ዝመፅእ ዘሎ ዝብል ሕቶ ክንልዕል ከለና ከም ዘይኮነ ንፈልጦ ኢና። ኩሉ ስልጣን ብኢሳያስ ብቤት ፅሕፈት ፕሬዚዳንት እምበር በቲ ሚኒስተር ፋይናንስ ዘለዎ ብኣዋጅ ዝተዋሃቦ ስልጣን ብኡ መሰረት ኣይከይድን ስለ ዘሎ ብርሃነ ሃብተ ማርያም ከም ሲምቦል ወይ ከም ሓደ ኣሎ ክበሃል ዝተቐመጠ እንተዘይኮይኑ እቶም ቀንዲ ተዋሳእቲ ሓጎስን የማነን እዮም ኢልና ክንድምድም ዝፅግም ኣይኮነን። እምበኣር እዚ ኤናምኮ ዝተባሃለ ኩባንያ ንኩል ን40 ካብ ሚእቲ ናይቲ ወርቂ ናይ ኣታዊ ወርቂ ዝቕበል ዘሎ ዘይሕጋዊ እዩ። ከም ኩባንያ ዘቑሞ ዘሎ ኢሳያስ ኣፈወርቂ እዩ። ከም ኣቦ ወንበሩ ሓጎስ ቻርሊን እዮም። ምኽንያቱ ሓጎስ ንኩሉ ቁጠባዊ ኣታዊ ናይቲ ሃገር ዝቆፃፀር ኣካላት ወኒኑ ዘሎ ስለ ዝኾነ እዚ ንዕኡ ዝወሃበሉ ዘሎ ምኽንያት ሓጎስን ኢሳያስን ብሓደ ይሰርሑ ስለ ዘለዉ። ስለዚ ኣባላት ቦርድ ሕጋውያን ኣይኮኑን። ኣብኡ ክመፁ የብሎም። ወይ ሚኒስትሪ ማዕድን ወይ ከዓ ትሬዠሪ ወይ ሃገራዊ ባንክ ክመፁ እንተዝኾኑ ምናልባት ናይ ሕጋዊነት መልክዕ ኣለዎ ክንብል ምኽኣልና። ኣባላት ቦርድ እምበኣር ሕጋውያን ኣይኮኑን። ሬድዮ ኤረና ናጻ ድምፂ ኤርትራውያን። ሓጎስ ባዕሉ ንናይ ክፍሊ ቁጠባዊ ጉዳያት ናይ ህግደፍ ሓላፊ እዩ። ስልጣን ናቱ ቁጠባዊ ጉዳያት ዝበሃል ኣብ ውሽጢ ህግደፍ ዘሎ ኣካል ምምሕዳርን ምውሳንን እዩ ኢልና እንተኸድና እንታይ ስልጣን ኣለዎ እሱ ኣብቲ ሃብቲ ሃገር ዝመሓደረሉ ወገን ናይ ቁጠባ ሃገር? ምኽንያቱ ንመሬትን ኣብ መሬት ውሽጢ ይኹን ኣብ ካልእ ዘሎ ሃብቲ ብምሉእ ዝቆፃፀር ሕጋዊ ስልጣን ዘለዎ ኣካል ሚኒስትሪ ፋይናንስ ብመገዲ ብክፍሊ ትሬዠሪ ወይ ቤት ፅሕፈት ትሬዠሪ ኣቢሉ እዩ ዘመሓድሮ። ኣታዊ ናይ ሃገር ንትሬዠሪ ይወሃብ፣ ወፃኢ ናይ ሃገር ካብ ትሬዠሪ ይወፅእ። ትሬዠሪ ድማ ኣብ ትሕቲ ሚኒስተር ፋይናንስ እዩ። እዚ ኣድማሳዊ ዝኾነ ብሕጊ ዝስርሓሉ ሕጊ። ኣብ ኤርትራ እውን ነቲ ዘይድለ ንኢሳያስ ኣታዊ ዘይህብ መዳይ ናይቲ ቁጠባ ሃገር ኣብ ትሕቲ ሚኒስትሪ ፋይናንስ እዩ ዝካየድ። ኩሉ ኣታዊ ናይ ሚኒስትሪታት ኣብ ኣታዊ ናይ ግብርን ቀረፅን ኩሉ ናብ ትሬዠሪ ይመፅእ፣ ሳንቲም ብሳንቲም ተፀብፂቡ። ናይ ቤት ፍርዲ መቅፃዕቲ ከይተረፈ፣ ናይ ትራፊክ፣ ናይ መካይን መቅፃዕቲ ከይተረፈ ብሰናቲም ተፀባፂቡ ናብ ትሬዠሪ እዩ ዝኣቱ። ትሬዠሪ ድማ ሙሉእ ስልጣን ኣለዎ፣ ይኣቱ ጥራይ ዘይኮነስ ይእዝዝ። ከመይ ኮይኑ እዩ ደኣ ናይ ወርቂ ዝኣክል ኣታዊ ናብ ትሬዠሪ ዘይመፅእ? ስልጣን ናይ ኣታዊ ምእካብ ናይ ትሬዠሪ ኣይኮነን ድዩ ዝብል ሕቶ እዩ ክመፅእ። ትሬዠሪ ምናልባት ገለ ጭላፍ ካብዚ ኣታዊ እንካ ተቐበል ተባሂሉ ይመፆ ኸውን። ተጣበቕቲ ናይ ኢሳያስ ከምኡ ዝብል መንገዲ። ግን ናይ ትሬዠሪ ስልጣን ዝሃብካዮ ምቕባል ኣይኮነን። ትሬዠሪ ክንድዚ ተረከብ ኢሉ ይእዝዝ እዩ፣ ብናቱ ቅብሊት ኣቢሉ። ስለዚ ነቲ ክኣቱ ዝነበሮ እውን ይፈልጥ እዩ። ክደግማ እየ፣ ቤት ፅሕፈት ትሬዠሪ ናይ ዝኾነ ሃገር ኣብ ኤርትራ እውን ስልጣኑ ዝሃብካዮ ምቕባል ኣይኮነን። ክኣቱ ዘለዎ ፈሊጡ ነዚ ክንድዚ ዝኸውን ገንዘብ ተቐበል እዩ ዝብል። እምበኣር ናይ ወርቂ ኣታዊ ብውዕል መሰረት ክንድዚ ክመፀና እዩ እሞ ተፀባፂብኩም ሃቡኒ እዩ ዝብል ትሬዠሪ። ሙሉእ ስልጣን ኣለዎ ማለት እዩ ኣብ ምፅብፃብ። ኣበይ በፂሑ? እዚኣ እያ ጎዲላ ዘላ። ሕጂ ሓጎስ ኣብኡ እንድሕር ትሬዠሪ ዘይኮይኑ ህግደፍ እንተኮይኑ እንታይ ይገብር ኣሎ? ኣብቲ ናይ ገንዘብ ናቱ ስልጣን ማለት እየ። እንታይ ይገብር ኣሎ? ሓጎስ የናይ ትሬዠሪ ሓላፊ ኢልካ እንድሕር ኣቐሚጥካዮ ሕጋዊ ስልጣን ትህቦ ኣለኻ ማለት እዩ። ሓጎስ ግን ናይ ህግደፍ ስልጣን ጥራይ እዩ ዘለዎ። እሱ ጥራይ ግን ኣይኮነን። ሓጎስ ገብረ ህይወት ናይ ክፍሊ ቁጠባዊ ጉዳያት ሓላፊ ክኸውን ከሎ ናቱ ሓላፊ እቲ ነዘን ክፍልታት ዘቆመ ጉባኤ እዩ። ጉባኤ ነቲ ናይ ህግደፍ ዘቆሙ ኣባላት ማለት እዩ። እሱ ድማ ብ94 ኣብ ናቕፋ ዝቆመ እዩ። መን እዩ ኣብዚ ጉባኤ እዚ ብሕጊ ዘቆሞ? እቶም ወከልቲ ተጋደልቲ ህዝባዊ ግንባር እዮም። ወከልቲ ተጋደልቲ ህዝባዊ ግንባር ብ94 ክቆምዎ ከለዉ እቲ ጉባኤ ሰባት ክሸይም፣ ሰባት ከውርድ ይኽእል እዩ። ንኣቦ ወንበር ኢሳያስ ኢሉ ሸይምዎ፣ ጸሓፊ ኢሉ ካልእ ይሽይም፣ ነዚኦም ሰባት ንበዓል ሓጎስ እውን ሸይሙ ኣሎ። ብድሕሪኡ ግን እቲ ጉባኤ ክእከብ ስልጣኑ ተሓዲጉ እዩ። 26 ዓመት ገይሩ ኣሎ ሕጂ። እቲ ጉባኤ እቲ ስልጣኑ ተሓዲጉ፣ እቶም ኣብቲ ጉባኤ ዝነበሩ ሰባት ይኹኑ እቶም ንበዓል ኢሳያስ ክቆጻጸሩ፣ ንበዓል ሓጎስ ክቆጻጸሩ ከም ቅርጺ ስልጣን ዝተዋህቦም ማእከላይ ባይቶ እውን የለውን። ተኣሲሮም ተቐቲሎም እዮም ዘለዉ። ጉባኤ ኣይተኣከበን፣ ማእከላይ ሽማግሌ ኣይተኣከበን። እምበኣር ናይ ሓጎስ ስልጣን ካበይ ይመጽእ ተኢልና ካብ ሓደ ሰብ፣ ካብ ኢሳያስ ይመጽእ ኣሎ፣ ካብ ኣቦ ወንበር ናይ ህግደፍ ይመጽእ ኣሎ ማለት እዩ። ኣቦ ወንበር ናይ ህግደፍ ኢሳያስ እዩ ኢልካ ክትዛረብ እውን ዘይሕጋዊ እዩ። ምኽንያቱ ኢሳያስ ብጉባኤ ኣብ 4 ዓመት ዝግበር ጉባኤ ክምረጽ፣ ክወርድ፣ ክድይብ ስለ ዝነበሮ፣ ነቲ ጉባኤ ሓኺኹ ኣጥፊእዎ ስለ ዝኾነ፣ እሱ እውን ሕጋዊ ስልጣን ኣይተዋህቦን ማለት እዩ። ኢሳያስ ከም ኣቦ ወንበር ህግደፍ እውን ንካልኦት ክሸይም ከውርድ ኣይክእልን እዩ፣ ስልጣን የብሉን። ኢሳያስ ከም ኣቦ ወንበር ህግደፍ እንተዘይኮይኑ ነዚ ዝውድብ ዘሎ ንሓጎስ ኣቐሚጥዎ ዘሎ ከም መን እዩ ኣቐሚጥዎ ዘሎ እንተኢልና፣ እንደገና መሊስና ናብ ኢሳያስ ንምለስ። ስልጣን ኢሳያስ ካብ ህግደፍ ካብ ዘይኮነ ካብ መን እዩ ክመጽእ ነይርዎ? ካብ ሃገራዊ ባይቶ። ንኢሳያስ ኣብ 97 ምስ መረጾ ብድሕሪኡ የለን። ሃገራዊ ባይቶ ተበቲኑ እዩ። ብመን? በቲ ኣቦ ወንበር ብኢሳያስ። ስለዚ ሃገራዊ ባይቶ እውን ስለ ዘየሎ እሞ ዝመርጾን ዝእዝዞን ኣካል ስለ ዘይብሉ ኢሳያስ ዘይሕጋዊ እዩ ማለት። እምበኣር እዚ ናይ በዓል ናይ ሓጎስ ኣብኡ ኮፍ ምባል እንትርፎ ነቲ ብምሉኡ ረብሓ ናይቲ ወርቂ ናብ ረብሓ ኢሳያስ ምቕያር ካልእ ትርጉም ስለ ዘይብሉ፣ ዲቕ ዝበለ ዘይሕጋዊ፣ ዲቕ ዝበለ ገበንን ስርቅን ዘካይድ ኣካል እዩ እቲ ቦርድ ማለት እዩ። እምበኣር ዘይሕጋውነቱ ካብ ዝመጽእ፣ እቲ ንወርቂ ኤርትራ ዝምልከት ውዕል ዝገብር ዘሎ ምስ ሓደ ወጻእተኛ ኩባንያ ዝገብር ዘሎ ኣካል ኤናምኮ ዘይሕጋዊ። የማኒ ቻርሊ ብመንፈሱ ይኹን ብቃሉ ኣብዚ ቦታ እዚ ክመጽእ ኣይግባእን እዩ። ምኽንያቱ ናይ ዜና ሓላፊ እዩ፣ ናይ ዜና ሚኒስተር እዩ። እንታይ ይገብር ኣሎ? እሱ እውን ኣገልጋሊ ናይ ኢሳያስ ወይ መልእኽቲ ናይ ኢሳያስ ወይ ድሌት ናይ ኢሳያስ ኣብቲ ውዕላትን ኣብቲ ኣተገባብራ ኣታዊ ገንዘብን ክቆጻጸር ዝተቐመጠ ሰብ እዩ። ብርሃነ ሃብተማርያም ከም ክኢላ ናይ ፋይናንስ ከገልግሎም፣ ከም ጉልባብ ከገልግል፣ ምናልባት ዘረባ ክዝረብ ከሎ እሱ ክመጽእ ሓይሽ ኢሎም ዝገበሮ ክኸውን ስለ ዝኽእል ብዙሕ ኣይዛረበሉን እዩ። እምበኣር ኣታውን ወጻኢን እዚ ቦርድ ዘይሕጋዊ ኢልና ኣለና። ካልእ ድማ ናይዚ ኤናምኮ ዘይሕጋዊነት ሓደ ናይ መንግስቲ ኣታዊ ወይ ናይ መንግስቲ ዋንነት ዘለዎ ንግዳዊ ትካል ክቐውም ከሎ ኣብ ዝኾነ ሃገር፣ ኣብ ኤርትራ እውን ኣብ ኢትዮጵያ እውን ቅድሚኡ ኩሉ ሻዕ ነቲ ኩባንያ ዘቕውም እቲ ሃገራዊ ባይቶ እዩ። ሃገራዊ ባይቶ ጥራይ ዘቕውም። ምኽንያቱ ሃገራዊ ባይቶ እዩ ዘፍቅድ ኣታዊ መንግስቲ ብኸምዚ ይእቶ ክብል ዝኽእል። ንኣብነት ባጀት ክስልዓሉ ኣለዎ እቲ ንግዳዊ ኩባንያ ክቐውም ንበል። ኤሪትራን ኤርላይንስ ክቐውም እንተኾይኑ እቲ ንግዳዊ ትካል እዩ ማለት እዩ። ብኣታዊኡ ዝናበር እዩ፣ ብባጀት ዝናበር ኣይኮነን። ስለዚ መንግስቲ ኣታዊ ከምጽኣለይ ኢሉ ወይ ንካልእ ምኽንያት ሃገራዊ መገዲ ኣየር ንግበር ኣብ ዝብለሉ ሃገራዊ ባይቶ እዩ ዝውስነሉ። ሃገራዊ ባይቶ ድማ ባጀት እዩ ይስልዓሉ መበገሲ፣ ኣታዊኡ ድማ ናይቲ ዓመት ዓመት ንትሬዠሪ የረክብ ማለት እዩ። ሆቴላት እንተ ደኣ ኮይኑ መበገሲ ይህቦም ሃገራዊ ባይቶ፣ ብድሕሪኡ ኣታዊ ናብ ትሬዠሪ። እዚ እዩ ዑደት ናይ መንግስታዊ ትካል። ባጀት ይህቦ መንግስቲ መበገሲኡ፣ ብድሕሪኡ ኣታዊኡ ድማ ንትሬዠሪ ወይ ንመንግስቲ ይርከብ። መን እዩ ነዚ ዝውስን? ሃገራዊ ባይቶ እዩ። ሃገራዊ ባይቶ ድማ ብኣዋጅ ገይሩ የቑሞ። ብኣዋጅ ከቑሞ፣ ከፍቅድ፣ ክሓቶ፣ ክጸባጸቦ ዝኽእል ሃገራዊ ባይቶ ኣብ ዘይብሉ ሃገር እዚ ኤናምኮ ዝበሃል ዘይሕጋዊ እዩ ማለት እዩ። ኣብ ሕጓ ናይ ወይ ኣብ ክሽነ ናይ ኢሳያስ ዝተፈጠረ ኤናምኮ እዩ ወይ ትካል እዩ። እዚ ድማ ንህዝቢ ኤርትራ ሓድሽ ኣይኮነን። ኩሉ ትካላት ኣብ ትሕቲ ህግደፍ ተባሂሉ ዝቐውም ትካላት ይኹን ኣብ ትሕቲ ካልኦት ሰባት ብዘይ ኣዋጅ፣ ኣዋጁን እንተሎ ብትእዛዝ ኢሳያስ ጥራይ እዩ ዝግበር። እምበኣር ብዙሕ ከይነላግስ ዘይሕጋዊነት ናይቲ ኤናምኮ እውን ብሃገራዊ ባይቶ ዘይጸደቐ፣ ብሃገራዊ ባይቶ ዘይፍለጥ ምዃኑ እዩ። ሃገራዊ ባይቶ ኣለና፣ ተረጊጹ ግን ወጺኡ ኣሎ። ትካል፣ ቅዋም ኣለና ንሃገራዊ ባይቶ ዘቖመ ተረጊጹ ኣሎ። እዚኦም ተረጊጾም ኣብ ዘለውሉ ግዜ እሳቶም ዘቑምዎ ወይ ዝቆጻጸርዎ ትካል ክተምጽእ ስለ ዘይትኽእል ሕጋዊ እዩ። ካልእ መርኣያ ናይ ጥበብ ኢሳያስ ጸብጻቡ ክፉት ንህዝቢ ዘይምዃኑ እዩ። ሃገራዊ ባይቶ ጸብጻብ ናይ ኤናምኮ ናይ ወርቂ ኣታዊና ምሰምዐ ነይሩ፣ ሃገራዊ ባይቶ የለን። እሱ ሳይሃሉ ንህዝቢ ዓመታዊ ጸብጻብ ኣብ ጋዜጣ ይወጽእ እዩ። ኩሉ ሻዕ ክወጽእ ይግባእ ማለት እዩ። ከምኡ ዝበሃል የለን። ስለዚ ግሉጽነትን ተሓታትነትን ስለ ዘይብሉ ናይ ስርቂ ጥበብ ትካል እዩ ማለት እዩ። ስለዚ ሃገራዊ ባይቶ ኣብ ዘይብሉ፣ ሚኒስትሪ ማዕድን ኣብ ዘይብሉ፣ ትሬዠሪ ይኹን ሚኒስትሪ ፋይናንስ ኣብ ዘይብሉ፣ እዚ ትካል እዚ ዘይሕጋውነቱ ንወይ ንስርቂ ዝተዳለወ ትካል ምዃኑ እዩ። ኤናምኮ እዚ 40 ካብ ሚእቲ ናይ ኣታዊና ዝመጽእ ዘሎ ትካል። ሓደ ትካል ድማ ኣሎ ኣብዚ ተራ ዝጻወት ዘሎ ግን ዘይሕጋዊነቱ ዘመስከረ፣ እሱ ድማ ሃገራዊ ባንክ ወይ ማእከላይ ባንክ ኤርትራ እዩ። ሃገራዊ ባንክ ኤርትራ ዘይሕጋዊ ኮይኑ ኣሎ። ምኽንያቱ ኣመሓዳሪ ባንክ የብሉን። ካብ ግዝያዊ ተባሂሉ ካብ ዝቕመጥ ነዊሕ ዝገበረ፣ ኣመሓዳሪ ዘይብሉ፣ እሱ ጥራይ ዘይኮነ፣ እቲ ተራ ናቱ ብኣዋጅ ዝተዋህቦ ተራ ክጻወት ዘይክእል ባንክ ኮይኑ ለሚሱ ምህላዉ እዩ። ግን ኣብ ከምዚ ምስ ወጻእተኛታት ኣብ ዝግበር ሕጋዊነት ግድን ኣብ ዝሕተተሉ ውዕላት ድማ ተራ ይጻወት ኣሎ። ኣቐዲመ ዝጠቐስክዎ ትሬዠሪ ኣታዊታት ተጸባጺቡ ዝእክብ እዩ። ዝሃብካዮ ዝእክብ ዘይኮነስ ተጸባጺቡ ኣበይ ኣሎ እቲ ክተእትዎ ዝነበረካ ዝብል እዩ። ትሬዠሪ የለን። ስለዚ ናይ ኣታዊታትና ብሰናቲም ዝጸባጸብ፣ ናይ ህዝቢ ገንዘብ ዝጸባጸብ ኣካል ገሊፍዎ ኣሎ ኢሳያስ። ግን ትሬዠሪ ዘምጽኦ ገንዘብ ኣበይ እዩ ዝቕመጥ? ትሬዠሪ ናቱ ባንክ የብሉን። ኣብ ሃገራዊ ባንክ እዩ ዝቕመጥ። ናይ መንግስቲ ገንዘብ ብምሉኡ ትሬዠሪ ናተይ እዩ ዝብሎ፣ ናይ መንግስቲ እዩ ዝብሎ ኣታዊ ኣብ ሃገራዊ ባንክ፣ ኣብ ሴንትራል ባንክ እዩ ዝቕመጥ። ኣብ ውልቀ ባንክታት ወይ ብውልቂ ዝውነን ባንክታት ዝበሃል ከም በዓል ንግዳዊ ባንክ ወይ ከዓ ሃውሲንግ ባንክ ገለ ኣብኡ ኣይኮነን ዝቕመጥ። ኣብ ዝኾነ ሃገር እየ ዝብለኩም፣ ናቱ ባንክ ኣለዎ። ኣመሓዳሪ ባንክ ንቁጠባ ሃገር ዘርብሕ፣ ካብ ዕንወት ዝከላኸል ሕግታትን ሜላታትን ቴክኒክን እንዳውፅአ ክሰርሕ ከሎ፣ ትሬዠሪ ድማ ነቲ ዝኣቱን ዝወፅእን ዝፀባፀብ ኣካል፣ ክልቲኦም ኮይኖም እዮም ንሃገር ዘመሓድሩ። ፊስካል ፖሊሲን ሞኒተሪ ፖሊሲን ይበሃል። ገንዘባውን ግብራዊ ወይ ከዓ ቀረፃዊን ፖሊሲ ዘውፅኡ ትሬዠሪን ሃገራዊ ባንክን እዮም። ክልተ ብሓደ ዝሰርሑ ኣእዳው እዮም። ሃገራዊ ባንክ ተጨውዩ ዘይሕጋዊ ስራሕ ኣብ ምስራሕ ኣትዩ። هذه إذاعة إرنا. هنا إذاعة إرنا الدولية. ኣብዚ ኣታዊ ወርቂ እቲ ቀንዲ ዘዛርበና ዘሎ ሕቶ ዘይሕጋውነቱ፣ እዚ ገንዘብ እዚ ተጸብጺቡ፣ ኩሉ ጸብጻቡ ኣብ ሃገራዊ ባንክ መጺኡ፣ እቲ ገንዘብ ኣብ ህዝቢ ዝፈልጦ ሕሳብ ባንክ ክቕመጥ ኣለዎ። ከምቲ ንፈልጦ ሕሳብ ባንክ ናይ እዚ ኣታዊት እዚ ኣብ ወጻኢ ይኹን ኣብ ውሽጢ ሃገር የለን። እንተሎ ምስጢራዊ እዩ ማለት እዩ። ንምንታይ ከምኡ ንብል ኣለና? ምኽንያቱ ሃገራዊ ባንክ ዘለዎ ገንዘብ ክፉት፣ እቲ ሓበሬታ ክፉት ንህዝቢ እዩ፣ ፓብሊክ እዩ፣ ይሕተም እዩ። ሃገራዊ ባንክ ኣብ ዓመት መጨረሻ ዝሓትሞ ጸብጻብ ክህልዎ ኣለዎ ኣብ ሃገር። ንምንታይ? ኣብ ሃገር ዘለዉ ብቁጠባ ዝግደሱ ዜጋታት ብምልኦም ንግዲ ዘካይዱ ይኹኑ ንኻልእ ነገር ንዕኡ ኣንቢቦም ብኡ መሰረት እዮም መደቦም ዘውፅኡ። ሃገራዊ ባንክ ተራ ካብ ዘይህልዎ ኣብዚ ሓያል ዓመታት ኣሕሊፉ ኣሎ። ኣብዚ ግን ሕጂ ተሓባባሪ ናይ ስርቂ ጥበብ ናይ ኢሳያስ ኮይኖም። እቲ ገንዘብ ኣታዊ 40 ካብ ሚእቲ ካብ ኣታዊ ብኔቭሶን፣ ብኩባንያ ኔቭሰን ናይ ካናዳ ንመን እዩ ዝኽፈል? ኣበየናይ ባንክ እዩ ዝኣቱ? ሓደ መዓልቲ እውን ኣብ ህዝቢ ወሪዶም ተዛሪቦምሉ ኣይፈልጡን እዮም። ከምቲ ትዝክርዎ ገለ ዓመታት ይገብር፣ 4 ዓመት፣ 5 ዓመት ይገብር፣ ኣብ ገንዘብ ናይ ኤርትራ ኣብ ናይ ስዊዘርላንድ ባንክ ተረኺቡ። ብመን? ንኻልእ ነገር ክገብሩ ምስጢር ዝረኸቡ፣ ነዚ ናይ ኤርትራ እውን ምስቲ ካልእ ምስጢር ኣውፂኦሞ። ወፃእተኛታት እዮም። ናይ ዝተፈላለዩ ሃገራት ዜጋታት ግብሪ ዘይከፈልሉን ዘይፍለጥን ገንዘብ ሚልዮናት፣ ኣማኢት ሚልዮናት ኣቐሚጦም ከም ዘለዉ ምስ ወፀ፣ ሓደ ካብኡ ንህዝቢ ዘደነቐና 700 ሚልዮን ዶላር ብሽም 10 ሽሞም ዘይፍለጥ ኤርትራውያን ተቐሚጡ ጸኒሑ ኣብ ስዊዘርላንድ። እዚ ገንዘብ እዚ እዚኦም ሰባት ብውልቂ ክንድኡ ገንዘብ ዘለዎም ክኾኑ ከይኾኑ ዝኾነ ይኹን ስጉምቲ ሃገራዊ ባንክ ኣይወሰደን። ናይ ካልኦት ሃገራት ሃገራዊ ባንክታት፣ ማእከላይ ባንክታት ግን ተቐላጢፎም እዚኦም ሰብ እዚኦም ካበይ ዘምፅዎ ገንዘብ እዩ፣ ምናልባት ግብሪ ዘይከፈልሉ ኣታዊ እዩ ወይ ከዓ ካብ ሓሽሽን ወዲ ሓሽሽን ዝመፀ እዩ ኢሎም ነዚኦም ሰባት እዚኦም ከፃርዩ ጀሚሮም። ኣብ ናትና ሃገራዊ ባንክ ግን ስቕ ኢሉ ኣፅቂጡ ዝኾነ ይኹን ሓበሬታ ብዛዕባ እዚኦም ኣይሃበን፣ እንተ ከመጉሶም እንተ ከዋርዶም። ስለምንታይ? እዚ ገንዘብ እዚ ሃገራዊ ባንኪ ዝፈልጦ ገንዘብ እዩ። ግን ብሽም ውልቀ ሰብ ኣቐሚጦሞ ኣሎ። እዚ ሽጣራ እዚ፣ እዚ ብሽም ውልቀ ሰብ ምቕማጥ ካብ ቅድሚ ናጽነት ጀሚሩ ዝስራሓሉ ናይ ህዝባዊ ግንባር ኣገባብ እዩ። ህዝባዊ ግንባር በቲ ግዜ እቲ ትካል ስለ ዘይኮነ፣ መንግስቲ ስለ ዘይኮነ፣ ገንዘብ ኣየቐምጥን ነይሩ። ብሽምና እዩ ዝቕመጥ ነይሩ። በዓል ኣነ ኣብ ደገ ከለና ብሽምና ይቕመጥ ነይሩ። ጸብጻብ ግን ነይርዎ ብድሕሪኡ። እቲ ገንዘብ ዝኣቱ ዝወጽእ ነቲ ውድብ ይኹን ነቶም ኣብቲ ውድብ ዘለዉ ኣካውንታንትስ ክፉት እዩ ነይሩ። ምስጢር ኣህልዩ ኣይፈልጥን። ሎሚ ነቲ መሕብኢ ይጥቀምሉ ኣለዉ ማለት እዩ። እዚኦም 10 ሰባት 700 ሚልዮን ኣምፂኦም ዘለዉ ናይ ኣታዊ ናይ ወርቂ ጥራይ ክኸውን እዩ ዝኽእል። እዚኦም ሰብ እዚኦም ድማ ዘይፍለጡ ውልቀ ሰብ ክኾኑ ይኽእሉ እዮም። ስለዚ ተኸፊሎም ከም ነጋዶ ኣብ ኡጋንዳ፣ ኣብ ጁባ፣ ኣብ ዱባይ ክህልዉ ይኽእሉ እዮም። ሽምኩም ኣለቅሑና ተባሂሎም ንዕኦም ዝኣኽሎም ገንዘብ ተዋሂቡ ዝቕመጥ ክኸውን ይኽእል። ሓደ። ካልኣይ ድማ እዚኦም ባዕሉ እቲ ስርዓት ዝፈጠሮም ፓስፖርት ሂቡ ዘፋነዎም በዓል ሓጎስ፣ በዓል ቻርሊ ክኾኑ ይኽእሉ እዮም። ስለዚ ምፅራይ ዘይተገብረሉ ምኽንያት ሃገራዊ ባንክ እዩ። ሃገራዊ ባንክ እዚኦም ሰባት እዚኦም ገንዘብ ናይ ወፃኢ ባጤራ ናይ ህዝቢ ኣብኡ ኣቐሚጦም ኣለዉ። ካበይ ዝመፁ እዮም ክብል ነይሩ። ኣብ ወፃኢ ዝቕመጡ እዮም ከይትብል፣ እዚኦም ሰብ እዚኦም ኣብ ወፃኢ እንተተቐሚጦም ዝገደደ ክመፅኦም እዩ። ምኽንያቱ ኣብቲ ዘዝቕመጥዎ ዓዲ ክሕተቱ እዮም፣ ካበይ ኣምፂኹሞ ተባሂሉ። ኤርትራውያን ካብ ኮኑ ኣስመራ እዮም፣ ኤርትራ እዮም ዝቕመጡ ማለት እዩ። ናይ ኤርትራ ኣድራሻ ኣለዎም። ሃገራዊ ባንክ ክቆፃፀሮ ግባእ፣ ኣይተቆፃፀረን። እምበኣር እዚ ካብዚ ኣታዊ ዝመፅእ ዝኣቱ ዘሎ 40 ካብ ሚእቲ ዝመፀና ዘሎ ኣብ ነፍሲ ወከፍ ዓመት ብመገዲ ሃገራዊ ባንክ ገይሩ ኣብ ምጥፍፋእ ወይ ኣብ ህዝቢ ዘይርእዮ ቦታ ይቕመጥ ኣሎ ማለት እዩ። ሃገራዊ ባንክ ተሓባባሪ ኮይኑ ኣሎ። ሃገራዊ ባንክ እዚ ጥራይ ኣይኮነን ተርኡ። ካብ 2001 ኣትሒዙ እቲ ዘይሕጋውነቱ ኣመስኪሩ እዩ። ብመገዲ በዓል ፕሬዚዳንት፣ ቤት ፅሕፈት ፕሬዚዳንትን ብመገዲ ቤት ፅሕፈት ሓጎስ ኣብ ህግደፍ ዝተፈላለየ ተልእኾ ወሃቦ ይገብር። ሓደ ካብኡ ኣብኡ ከለና ዝተጀመረ እሞ ንዓይ ድማ ብቐጥታ ዝምልከተኒ ዝነበረ እቲ ናይ ጸሊም ዕዳጋ ናይ ሸርፊ በቲ ሓደ ወገን ክነጥፍኦ እንዳተባሃለ ከሎ፣ በቲ ካልእ ወገን ባዕሉ ሃገራዊ ባንክ ንገለ ውልቀ ሰባት ኣይፍለጡን እዩ ዝበሎም ውልቀ ሰባት ገንዘብ እንዳሃበ፣ ነጋዶ እዮም፣ ሽሞም ኣብዚ ክጠቕሱ ኣይደልን እየ ሕጂ። ንዕኦም ኣሽርፉ ኢሉ በቲ ናይ ጸሊም ዕዳጋ እንዳሽረፉ ዶላር እንዳዓደጉ የረክብዎ ነይሮም። እዚ ኣብ መዛግብ ናይቲ ሃገራዊ ባንክ ኣሎ፣ ኣታዊ ዝመጽእ ማለት እዩ። ሸርፊ ብጸሊም ዕዳጋ ከም ዝሽረፍ ይገብር ነይሩ። በቲ ኣንጻር ድማ እቲ ሸርፊ፣ ወግዓዊ ሸርፊ ካብዚ ንላዕሊ ክኸይድ የብሉን፣ ኣይትሽጡ ተባሂሉ በዓል ሂምቦል ይኹኑ በዓል ካልኦት ከእትዎ ዝኽእሉ ዝነበሩ ኣታዊታት ተዓጽዮም፣ ብወግዓዊ ሸርፊ፣ በቲ ትሕት ዝበለ ሸርፊ ዝሽረፍ ገንዘብ ናብ ባዶ ከይዱ፣ እቲ ብጸሊም ዕዳጋ ባዕሉ ሃገራዊ ባንክ ዝገዝኦ ኣታዊ ናይ ሃገር ኮይኑ ተባሂሉ ኣብ ዘይሕጋዊ ኣትዩ ባዕሉ። እዚ መምርሒ እዚ ዝመጽእ ዘሎ ብቤት ጽሕፈት ፕሬዚዳንትን ብሓጎስን እዩ። እቶም ሰብ ነዚ ስራሕ ዝሰርሑ ውልቃውያን፣ ሲቪላውያን እዮም ድማ ኣታዊኦም ይረኽቡ፣ ኣይፈርሑን እዮም ከሽርፉ ገንዘብ፣ ምኽንያቱ ባዕሉ እቲ መንግስቲ እዩ ኣሽርፉ ኢሉ ብጸሊም ዕዳጋ ማለት እዩ። ሕጂ ኣብዘን ዝሓለፋ 10 ዓመታት ድማ እቲ ካልኣይ ዘይሕጋዊ ጸሊም ዕዳጋ ናይ ሓዋላ እዩ። ንሱ ኣብ ውሽጢ ሃገር ከቢድ ሕጊ ናይዞም ብጸሊም ዘሽርፉ ክሳብ 4 ዓመት ክትቅጽዑ ኢኹም ዝብል ሕጊ ኣሎ። ገንዘብኩም ክህገር እዩ ዝብል ሕጊ ከሎ፣ ባዶ ትሽዓተ ግን እሱ ዝመረጾም ወይ ሃገራዊ ባንክ ዝመረጾም ሰባት ብጸሊም ዕዳጋ ከም ዘሽርፉ ኣፍቂዱሎም። እዚኦም ሰብ እዚኦም ወግዓውያን ሊቸንሳ ዘለዎም ኣይኮኑን፣ ግን ድማ ኩሉ ሰብ ዝፈልጦም ሕጊ ዘይትንክፎም ተባሂሎም ሓዋላ ካብ ደገ እንተሰዲድካ በቲ ናይ ጸሊም ዕዳጋ ሸርፊ ብቀትሩ ገንዘብ የረክቡኻ ከይፈርሑ ማለት እዩ። እዚኦም ብህግደፍን ብሓጎስን ብሃገራዊ ባንክን ዝለኣኹ ዘለዉ ሰባት እዮም። እቲ ገንዘብ ብጸሊም ዕዳጋ ዝእከብ ገንዘብ ድማ ኣብ ከብሒ ናይ ሃገራዊ ባንክን ኣብ ከብሒ ናይ ህግደፍን ይኣቱ ኣሎ። ጸብጻቡ ግን ኣብቲ ወግዓዊ ሰነዳት ክተሓዝ ኣይክእልን እዩ። ምኽንያት ገይሮምሉ ሓባቢኦሞ እቲ ገንዘብ ከምቲ ዝረኣናዮ ኣብ ደገ ይቕመጥ ኣሎ ማለት እዩ። ሃገራዊ ባንክ ኣብዚ ናይ ወርቅና ምዝማት ሕቶ ዝጻወቶ ተራ ቀሊል ኣይኮነን። ምኽንያቱ እቲ ገንዘብ ኔቭሰን ዝኸፍሎ ንሓጎስ ብውልቂ ክኸፍልዎ ኣይኮኑን፣ ንህግደፍ እውን ክኸፍልዎ ኣይኮኑን። ምኽንያቱ ኔቭሰን ክሕተትሉ እዮም። ከመይ ጌርኩም ንሓደ ሰብ ትኸፍሉ ክበሃሉ እዮም፣ ናይ ሃገር ሃብቲ። ስለዚ እቲ ጉልባብ ሃገራዊ ባንክ እዩ። ሃገራዊ ባንክ ንመንግስቲ ኤርትራ ዝውክል ስለ ዝኾነ፣ እሶም ኣብ ዝበሉና ባንክ ከነቐምጥ ኢና እዮም ዝብሉ ዘለዉ ኔቭሰን። ኣበይ እዩ ዝቕመጥ ዘሎ እዚ ገንዘብ እንተኢልና፣ ምስጢር እዩ። ምኽንያቱ ኣብተን ናይ ምዕራባውያን ባንክታት ኤውሮጳን ኣሜሪካን ኣይኮነን። ኣብኡ እንተቐሚጦም ሓደ መዓልቲ ክቅላዕ እዩ፣ ኣብ ጋዜጣታት ክወጽእ እዩ ኢሎም ይፈርሑ ኣለዉ። ከምቲ ኣብ ስዊዘርላንድ ዝተቃልዐ ማለት እዩ። ስለዚ ኣበይ ኣሎ እንተኢልና፣ ምናልባት ናትና ግምት፣ ናተይ ግምት፣ ኣብ በዓል ቻይና፣ ኣብ በዓል ሩስያ፣ ከምኡውን ኣብ በዓል ሰሜን ኮርያ ክኸውን ግድን እዩ። ገንዘብ ናይ ወይ ሃብቲ ኤርትራ እምበኣር ብዝተፈላለዩ ብኢሳያስ ዝተፈጠሩ ኣካላት ይዝመት ኣሎ። ኣመሓዳሪ ባንክ ዘይብሉ ሃገራዊ ባንክ ኮይኑ ኣሎ ማለት እዩ። ኣመሓዳሪ ባንክ፣ እዚ ሴንትራል ባንክ ጋቨርነር ዝበሃል ኣብ ካልኦት ሃገራት ልዕሊ እቲ መራሕ መንግስቲ እዩ፣ ብስልጣንን ብተሰማዕነቱ። ፕሬዚዳንትታትን መራሕ መንግስታትን ብምርጫ ክቀያየሩ ከለዉ፣ ናይ ሃገራዊ ባንክ ኣመሓዳሪ ዝበሃል ወይ ጋቨርነር ዝበሃል ነዊሕ ዓመታት እዩ ኮፍ ዝብል። ምኽንያቱ ነቲ ቁጠባ ብሰናቲም ተቆጻጺሩ ኣብ ሓደ ንሃገር ዘርብሕ ቴክኒክ ዘብጽሕ እዩ ስለ ዝበሃል። እቲ ቴክኒክ ወይ እቲ ኣገባብ እቲ ሃገራዊ ባንክ ወይ ከዓ ብኣመሓደርቱን ብክኢላታቱን ገይሮም ኣጽኒዖም ናብዚ ገጽና ንኺድ፣ እዚ ኣይንግበር፣ ሸርፊ ከምዚ ንግበሮ ዝብሉ እዮም። ሃገራዊ ባንክ ክቡር ናይ ቁጠባ ማዕከን እዩ፣ ናይ ምርምር ማዕከን እዩ። እሱ ስለ ዝኾነ ድሕሪ ናጽነት ክሳብ ንገለ ዓመታት 8 9 ዓመት ክኢላታት ንሃገራዊ ባንክ ኣብቲ ዝግብኦ ደረጃ ዘብጽሑ፣ ሰባት ዝምህሩ፣ ዘሰልጥኑ ወጻእተኛታትን ኤርትራውያንን ብብዝሒ መጺኦም ንዕኦም መሰልጠኒ ወይ ንዕኦም ደሞዝ ከማን ካብ ዓለም ባንክ፣ ካብ ሕቡራት መንግስታት፣ ካብ ዝተፈላለዩ መንግስታት ይወሃብ ነይሩ። ንምንታይ እንተኢልና፣ ሓንቲ ሃገር ክትጅምር ከላ መጀመርያ ዘድልያ ናይ ሃገራዊ ባንክ ሓይሊ እዩ። ኣብዚ ግን ክንሪኦ ከለና በንጻሩ ሃገራዊ ባንክ ክጅምር ከሎ ኣብ ኤርትራ ብክኢላታት እዩ ጀሚሩ። መጀመርያ ዓንደብርሃን፣ ኣምባሳደር ዓንደብርሃን እዩ ነይሩ። ደሓር ድማ ዶክተር ኣርኣያ ጸጋይ ነይሩ። እዚኦም በቲ ፍልጠቶም ውሕድ ፍልጠት ኣይኮኑን ዘለዎም፣ ነዚ ዝበልኩኹም ከማልኡ ይዋስኡ ነይሮም፣ ከም ካልኦት ትካላት በቲ ግዜ እቲ ዝነበሩ። ብድሕሪኡ ግን ብመን ተተኪኦም? ኣብቲ ጉዳይ እቲ ፈጺሙ ክዋሳእ እውን ዘይክእል ብነፍስሄር ተኪኤ በየነ ተቐይሩ። ተኪኤ ካብ ካልእ ቦታ መጺኡ ኣብኡ ክመጽእ ከሎ ብግዝያዊነት ይመጽእ። ብግዝያዊነት ግን ልዕሊ 10 ዓመት ገይሩ ይኸውን። እንደገና ካብኡ ዝገደደ ድማ ናቱ ግዝያዊ ተባሂሉ ድማ እንደገና ክብረኣብ መጺኡ። እዚ ሕጂ ነቲ ቦታ ናይ ሃገራዊ ባንክ ኣብ ሓደ ጸግዒ ንምትሓዝ ተባሂሉ። ልክዕ ከምቲ ዝሓሰብዎ ድማ ሃገራዊ ባንክ ተኣዛዝነቱ ንቤት ጽሕፈት ፕሬዚዳንት ኮይኑ፣ ዝኾነ ይኹን ተራ ናይ ምቁጽጻር ሕጋዊነት ኣብ ባንክታትና ክገብር ኣይከኣለን። እቲ ሓደ ኣብነት እዚ ናቕፋ ምስ ተቐየረ እቲ ዝወፀ ሕግታት፣ ናቕፋ ምስ ተቐየረ ዝተገብረ ናይ ህዝቢ ገንዘብ ምዕማፅ ሕቶ ሃገራዊ ባንክ ተራ ኣይተፃወተን። ኣብኡ ክፃወት ኣይክእልን እዩ። ምኽንያቱ ተሓባባሪ ናይቲ ዘይሕጋውነት ባዕሉ እዩ ነይሩ። ምናልባት ኣብዚ ከይጠቐስናዮ ክሓልፍ ዘይደሊ ናይ ሚኒስተር ፋይናንስ ነበር ናይ ብርሃነ ብርሄ ተራ እዩ። ብርሃነ ብርሄ ከም ሰቡ ኣብ ዝተመደበሉ ብመምርሒ ኢሳያስ ይሰርሕ እኳ እንተነበረ፣ ኣብ ሓደ ኩነት ግን እዚ ንገልጾ ዘለና ኩነታት ዘይሕጋዊነት ናይ ባንክ፣ ዘይሕጋዊነት ናይ ህግደፍ ብፍላይ ኣብ ቁጠባ ዝነበሮ ተራ ክጻወሮ ስለ ዘይከኣለ ኣብ ዝተፈላለየ መጋበያታት ብፍላይ ኣብ ካቢነ ከውርዶን ክቃወሞን ምስ ጀመረ ኢሳያስ ክጸርፎን ክድህሎን ይፍትን ነይሩ። ኣይተዳህለን ብርሃነ። መወዳእታ ግን ክሰርሕ ከም ዘይክእል ኣፍሊጡ። ከምቲ ንፈልጦ መጽሓፍ ንነብሱ ኣብ ቤት ማእሰርቲ ይኹን ናብ ሞት ዝዳርግ መጽሓፍ ጽሒፉ፣ እንሆ ድማ ኣበይ ከም ዘሎ እውን ኣይንፈልጥን። እታ መጽሓፍ ምስ ኣውጽኣ ነዚ ጉድ ዘቃልዕ ብምዃኑ ብቀጥታ ይኹን ብተዘዋዋሪ መገዲ ኣብ ብህይወቱን ከም ዘሎ ኣይንፈልጥን፣ ተኣሲሩ ኣሎ። እዚ ዝኾነሉ ምኽንያት ነቲ ሓቂ ስለ ዘውፀ እዩ። እዚኦም ሕጂ ጠቕሰልኩም ዘለኹ ሰባት ኣብኡ ኮለል ዝብሉ ዘለዉ ነቲ ስርቂ ዝተጠዓዓሙ ሰባት ምዃኖም ምፍላጥ እዩ። ከም መደምደምታ ክብሎ ዝደሊ ገንዘብና ኣበይ ኣሎ ኣብ ዝብል ሓበሬታ ዘለኩም ሰባት ብፍላይ ኣብ ውሽጢ እቲ ኤርትራ ኣብዘን ትካላት እዚአን ብቀጥታ ይኹን ብተዘዋዋሪ መገዲ ትራኸቡ ዘለኹም ሓበሬታ ንህዝቢ ከም ዝበፅሕ ግበሩ። ኣብ ወፃኢ ከም ዝበፅሕን ከም ዝቃላዕን ግበሩ። ከምኡ እውን ካልእ ሓበሬታ ኣበይ ኣሎ ገንዘብና፣ ክንደይ ገንዘብ ኣለና ዝብል ነዚ ጠጠው ክነብሎ እንታይ ክንገብር ኣለና፣ መነመን ትካላት እየን ኣብዚ ዝገብሩ ዝብል ሓበሬታ ኩሉ ሻዕ ክትሰዱ እላበወኩም እቶም ኣብ ውሽጢ ዘን ትካላት እዚአን ትሰርሑ ዘለኹም። ካልእ እንታይ ክግበር ይከኣል ዝብል ድማ እቶም ኣብ ወፃኢ ዘለና ፖለቲካዊ ውድባት ይኹን ክኢላታት ሰብ ቆፂርና፣ ክኢላታት ቆፂርና፣ ተመራመርቲ ቆፂርና ነዚ ገንዘብና ኣበይ ከም ዘሎ ንህዝቢ ክነፍልጥ ንፈትን። ንሕና ኣብ ወፃኢ ዘለና ካብቶም ኣብ ውሽጢ ዘለዉ ዝሓሸ ምርምር ወይ ሪሰርች ክንገብር ስለ ንኽእል ኣብዚ ከም ቀዳማይ ዕላማና ክንገብሮ ድማ እላበወኩም። ንሎሚ ቀሪበዮ ዘለኹ እዚ እዩ። እዚ ወደሓንኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥብታት ዜና ከስማዕኩም። ኣብ መላእ ኤርትራ ሲም ካርድ ናይ ቴሌፎን ክውንኑ ዝኸኣሉ ሰባት ካብ 320,000 ከም ዘይበዝሑ ኣባል ኤሪቴል ዝነበረ መንእሰይ ንሬድዮ ኤረና ሓቢሩ። ብገምጋም መንግስቲ ኣብ ኣስመራ ስታት 630,000 ዝግመት ነባሪ እዩ ዘሎ ዝበለ እቲ መንእሰይ፣ ብኣንጻሩ ብደረጃ ሃገር ሲም ካርድ ናይ ሞባይል ዝወነኑ ብዝሒ ዜጋታት ኣስታት ፍርቂ ናይዚ ምዃኑ ኣስሚሩሉ። እዚ ብዝሒ እዚ ምስቲ ኣስታት 5.7 ሚልዮን ዝግመት ብዝሒ ህዝቢ ኤርትራ ክነጻጸር እንከሎ፣ ሲም ካርድ ናይ ሞባይል ክውንን ዝኸኣለ ህዝቢ ኤርትራ እቲ 5% ጥራይ እዩ። ኤርትራ ትርከበን ሃገራት ቀርኒ ኣፍሪቃ ካብ ዝሓለፈ ክልተ ወርሓት ሒዘን ኣብ መኸተ ወራር ዕስለ ኣንበጣ እየን ዝርከባ። ካብ ሃገር ናብ ሃገር እናሰገረን እንቋቑሖ እናጸፈየን ሳግም ዘሎ ብናይ ምድረ በዳ ዝፍለጥ ዕስለ ኣንበጣ ካብቲ ዞባ ጠቕሊሉ ክእለ ከም ዘይከኣለ ዘመልከተ ውድብ መግብን ሕርሻን ነቲ ወራር ንምምካትን ዘራእቲ ካብ ሓደጋ ንምድሓኑን ከምኡ ድማ ሕርሻታቶም በንበጣ ንዝተጠቐ ንምሕጋዝን ዝውዕል 70 ሚልዮን ዶላር ካብ ለገስቲ ሓቲቱ ኣሎ። ብወራር ዕስለ ኣንበጣ ብዝያዳ ዝተሃስያ ሃገራት ኢትዮጵያ፣ ሶማልን ኬንያን እየን። ሶማል ኣጋጢምዋ ንዘሎ ወራር ዕስለ ኣንበጣ ህጹጽ ሃገራዊ ሓደጋ ክትብል ኣውጃ ኣላ። ፕረዚደንት ጅቡቲ እስማዒል ዑመር ገለ ብዝገበረሉ ዕድመ መሰረት ቀዳማይ ሚኒስተር ሱዳን ዓብደላ ሓምዶክ ኣብ ጅቡቲ ወግዓዊ ናይ ስራሕ ምብጻሕ የካይድ ኣሎ። ትማሊ ሰንበት 2 ለካቲት ናብ ጅቡቲ ዝኣተወ ቀዳማይ ሚኒስተር ሓምዶክ ኣብ መንጎ ክልቲአን ሃገራት ደስኪሉ ዝጸንሐ ዝምድና ንምሕዳሱ ኣብ ዘኽእሉ ሓያሎ ነጥብታት ምስ ፕረዚደንት ጅቡቲ ተመያይጡ። ቅድሚ 6 ዓመታት ደው ዝበለ ኮሚቴ ሚኒስተራት ክልቲአን ሃገራት ርክባቱ ካብ ዝመጽእ ቀረባ ሰሙናት ኣብ ካርቱም ክቕጽል እውን ክልቲኦም መራሕቲ ተሰማሚዖም። እዚ ድምፂ ሬድዮ ኤረና እዩ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ኣብ ዘበነ ህግደፍ መን ከሲቡ መን ከሲሩ? ሰላምታና ኣይረሳዕናን። ዝኸበርክንን ዝኸበርኩምንን ኣሕዋት ኣባላት ሬድዮ ኤረና፣ ኩሉ ሰሰናይ ንዓኹም። ኣብ ዝመጽእ ሓጺር እዋን ድምፂ ሬድዮ ኤረና ካብ ከተማ ፓሪስ ዝመሓላለፍ እናበልኩም እትመሓልፎ ዘለኹም፣ ኣብ ሓፂር ግዜ ድማ ድምፂ ሬድዮ ኤሬና ካብ ከተማ ኣስመራ ዝመሓላለፍ ኢልኩም ከም ተመሓላልፉ ርግፀኛ እየ። ኣብቲ ርእስና እስከ ንምፃእ። ኣብ ዘመን ህግደፍ መን ከሲቡ መን ከሲሩ? ዝኸሰበ ሓደ ኣሎ። መን እዩ ንሱ? ጃሱስ፣ ሓሳዊ፣ ቀጣፊ፣ መደናገሪ፣ ናይ ወረ ዕንክሊል ዝብል መን እዩ እንተደኣ ኢልና ጃሱስ። ኣብዚ ግዜ ቃልሲ ዝነበረ እዋን ጃሱስ ሓሳዊ ከም ከልቢ ኣብ ፈቆዶ ኣንጎሎ ተቐቲሉ ብተጋደልቲ ብፊዳኢን ኣብ ዝኾነ ጎዱፍ ተደርቢዩ ዝፀንሕ ነበረ እዩ ጃሱስ። ንፀላኢ ዝሰርሕ ነበረ። ሎሚ ከዓ ኣብ ዘመን ህግደፍ ድማ ጃሱስ ብኤርትራውያን ዘይኮነ ብህግደፋውያን ምስጢር ዝፈልጥ እንተ ደኣ ኮይኑ ክብሪ ዘይብሉ ናይ ወረ ዕንክሊል ከም ከልቢ እንዳጓሓፍ ተደርቢዩ ይርከብ ኣሎ። ያ ንግዜኡ ክብሪ ዝረኸቦ መስሎ፣ ክብሪ ግን ኣይረኸበን። ሓሳዊ ኩሉ ግዜ ብዘይካ ቅጥፈት ነውሪ ነገር ምስራሕ እንካን ሃባን ናይ እዝኒ ኩትሻ ካሊእ ነገር የብሉን። ኣብ ግዜ ቃልሲ ከምኡ እዩ ዝበሃል። ኩትሻ፣ ቃርማ፣ ሓሳዊ ጃሱስ ዝበሃል ነይሩ። ሓደ ሓውና እንታይ ኢሉኒ፣ ኣብ ኣስመራስ ሓንቲ ሓብትና ሓደ ቤት ምግቢ ነይርዋ። ንግሆ መፂኣ እቲ ቤት ምግቢ ናታ ተፀራሪ፣ እቲ ጃሱስ ከዓ መፂኡ ኮፍ ኢሉ ስርሑ ክሰርሕ ነው። ጃሱስ ስራሕ ኣለዎ፣ ምቅብባል ወረ እዩ። ኮፍ ኢሉ ድማ እዝኑ ኩዕኩዕ ነይሩ፣ እዝኑ የፅሪ ነይሩ። ሓደ ተዛራቢ ምፅእ ኢሉ ነቲኣ በዓልቲ ገዛ ከተፅሪ ርእይዋ፣ ገዛ ከተፅሪ፣ እቲ ጃሱስ ከዓ እዝኑ ከፅሪ ርእይዎ። እምበኣርከስ ኩላተ ትካልያ ተፅሪ ዘላ ኢልዎ። ጃሱስ ኩሉ ግዜ ክብሪ የብሉን። ክብሪ ደቁ፣ ክብሪ ኣሕዋቱ፣ ክብሪ ስግኡ፣ ክብሪ ቤተሰቡ ሓሲሩ ዝሕስር እዩ። ኣብ ካልእ ኣርእስቲ ንምፃእ፣ ጃሱስ ግደፎ፣ ዋጋ ከማን ኣይወሃቦን እዩ። እቲ ዝኸሰረ ኸ መን እዩ? ሃገረይ ክብረተይ፣ ሃገረይ ስልማተይ፣ ንሕና ንሱ፣ ኣቤት ኣቤት ጅግንነት እናበሉ ዝኸዱ ዝጓዓዙ ዝነበሩ ኣብዚ ኩነታት እዚ ኣብ ምንታይ ኩነታት ኣለዉ? እስከ ንርኣዮም፣ ኣሕዋትና እዮም። ኣልሙሂም ወላ ብልቃጥ ገይሮም እንዲዮም ጥም እናበሉ ወላ ንኤርትራዊ ቀተሉ ደኣ እምበር ማሽ ልሓል ማሽ። ኣብዚ ኩነታት እዚ እንታይ ኣለዉ? ኣብቲ ኩነታት ገንዘብኩም የላዋፍሩ። ገዛ ስራሕ ኣሎ፣ ናይ ቦንድ ኣሎ፣ መሬት ተዋሂቡኩም እዩ ተባሂሎም፣ ኣይ እዚ መንግስትና፣ ኣይ እዚ ሃገርና ይንበረልና ንሕና ንሱ እናበሉ ሙሉእ ህይወቶም ዝፃዕርሉ ገንዘብ ሻሕ ኣቢሎሞ ንህግደፍ፣ ንወይዘሮ ህግደፍ። መቸም ከምቲ ትፈልጥዎ ንዝብኢ እዚአን ምራኹት ወይ መኸብተ ውፈሪ ትብለን ኢኻ። ኣብ ኣፍ ዝብኢ ዝኣተወ ስጋ ከተውፅኦ ፀገም እዩ። ሕጂ እንተዛሪእና ኣብ ምንታይ ኩነታት ኣለዉ? ጡረታ ወፂኦም እቲ ሙሉእ ህይወቶም ዝፀዓሩሉ ገንዘብ እዚኣ ሽፍታ ህግደፍ ትበሃል ኣብ ከስዐ ናታ እትያ ኣብ ገሊኡ ቻይና ድዩ ፓኪስታን ድዩ ገለመለ ገለመለ ባንክታት ናይ ዓለም ኣዋፊራ ኣስቅጥ ኣቢላ ኣላ። የሕዝኑና ኣሕዋትና እዮም። ወላ ክፍኣት ግበሮ ገለገለ ደኣ እምበር ህግደፍ ኣሕዋትና እዮም። ንጉሂ እንታይ እዮም ዝፅበዩ ነይሮም? ፕላን ካርታ ናይ ገዝኦም ሒዞም፣ ዋ፣ ገዛይ እኳ ንደቂ ኣምሓራ እያ ትጥምት፣ ገዛይ እኮ ነባሻውል እያ ትጥምት፣ ገዛይ እኳ ንኸረን እያ ትጥምት፣ ገዛይ እኳ ንቆርደት እያ ትቕምጥ። ምስቲ ወረቐቲ ናይ ክንደይ ዓመታት ምስ ናይ ኣልዲ ኩቲን ድዩ ዋላ ምስ ናይ ላይካ ድዩ ዋላ ምስ ናይ ቫዳፎን ኣቐሚጦሞ መን ክንጉሕፎሞ ኣማ ክሳብ ሕጂ ኾኑ። ሓንቲ ምኽሪ ክንነግረኩም ንሕና ናይ ሓቂ እቲ ዝኸፈልኩምሉ ቅብሊት ፊትን እንተ ሃልዩ ምሳኹም ኣብ ኤውሮጳ፣ ኣሜሪካ፣ ካናዳ፣ ኣውስትራልያ፣ ኣብዚ ኩሉ ፍራይ ዘሎ ሃገራት ትቕመጡ እንተኣኹም ብዘይካ ሃገራት ኣዕራብ ከራኸቡልኩም እዮም ኮንኹም ከራኸቡልኩም እዮም። ኣብ ነፃ ሃገር ትቕመጡ እንተ ሃሊኹም ሓንቲ ነገር ትገብርዋ ነገር እንተ ሃልያ እቲ ቅብሊ ዝኸፈልኩሞ ኬድኩም ኣብ ጠበቓ ናትኩም ከምዚ ከፊለ ብዕለት ክንዚ ኢልኩም ክይትንሃብዎ ወይ ድማ ቅብሊ ትሃብዎ እሞ ገንዘብኩም ክትመልሱ ፈትኑ። ሓንቲ ደብዳቤ ምፅሓፈሉ ጠበቓ ክድውሉልኩም እዮም። ምስ ጠበቓ ይተረዳዳእ ትብልዎም። ምስ ወለድ ናቱ ገንዘብና ምለሱልና ትብልዎም። ህግደፍ ኣብዚ ግዜ እዚ ወይዘሮ ህግደፍ ኣብ እንታይ ኩነታት ከም ዘላ ትርእይዋ ኣለኹም። እንታይ ትገብር ከም ዘላ ካብቲኦም ደለይቲ ፍትሒ ንላዕሊ ትፈልጥዎ ንስኹም እዮም ዓዲ ትመላለሱ ዘለኹም። እቲ ዓድኹም እንታይ ኩነታት ከም ዘሎ ትፈልጥዎ ኣለኹም ንስኹም። ምስ ጠበቓ ተረዳድኡ ትብሎ፣ ምስ ወለዱ ገንዘብና ምለሱልና ትብሎ። እዚኣ እንተ ደኣ ዘይገይርኩም ህግደፍ ምስ ወድቐ እቲ ዲሞክራሲያዊ መንግስቲ፣ እቲ ፍትሓዊ መንግስቲ፣ እቲ ናይ ህዝቢ መንግስቲ ኣብ ሃገር ኤርትራ ምስ ቆመ ገንዘብና ከምዚ ከፊልና ኢልኩም ምስ ትመፁ ንስኹም መንዳዓት እንደገና ናይ ሃገር ምዃንኩም ፍለጡ። እዚ ሓዲሽ መንግስቲ ዝቀውም ኣብ ሃገርና ከም ዘይፈልጠኩም ፍለጡ። ገንዘብኩም ሕጂ ብዝቐረባ ግዜ ዝወድቕ ስርዓት ናይ ህግደፍ ንዕኡ ረኪብኩሞ ሕጂ ሕተትዎ። ጽባሕ ግን እቲ ዲሞክራሲያዊ መንግስቲ ምስ ዝቐውም መንዳዓት ኣይትኹኑ ካብ ሕጂ ንነግረኩም ኣለና። ህግደፍ በሊዕኩም ምስኡ ሕጂ ሕሳብ ግበሩ። እቲ ግዜ ኸይድ ኣሎ። እቲ ዲሞክራሲያዊ መንግስቲ ምስ ቆመ ግን ከም ዘይፈልጠኩም ፍለጡ። ኣላ የርሓምኩም ኢኹም ትበሃሉ። መንግስተ ሰማይ የዋርስኩም ኢኹም ትበሃሉ። ንስኹም ደኣ ሙሉእ ህይወትኩም ከም ህዝቢ ኤሪትራ 58 ዓመት ዝተቓለሰ ክሳብ ሕጂ ይቃለስ ኣሎ። ንስኹም ደኣ ኣብ ሃገርኩም ከቢርኩም ንደቅኹም ብየማነ ጸጋም ሒዝኩም ኣይትዕቲርኩም ኣጆኻ ዝወደይ እናበልኩም ኣብ ሃገርኩም ክትንቀሳቐሱ ዝግባኣኩም ንስኹም እንዲኹም። ነቲ ህግደፍ ዝበሃል ስርዓት ዘገልገልኩም ኩሉ ኤሪትራዊ ገልጊልዎ እዩ። ኮይነ ግን ጻማ ራጺ ረኸበኒ። ደቁ ሒዙ ሸናዕ ክብል ኣብ ጎደናት ናይ ሃገሩ ታሪክ እናነገረ ደቁ ደኺሞም ንዕሞ ከፈሉ ጽሙቕ እናስተየ ታሪክ ናይ ሃገራውያን እዚ እናበለ ከንብሮም ዝኽእል ደቅኹም ግን ሕጂ ማንም ኤሪትራዊ ኣብ ሃገሩ ደቁ ኣለዎ፣ ኣብ ደገ ደቁ ኣለዎ፣ ኣብ ሃገር ከዓ ኣቦታቱ ኣለዉ፣ ተሰዲዶም መፂኦም ኣለዉ። ዋላ ነቦታቶም እኳ ይፈልጥዎን እዮም። ህግደፍ እኮ ብኩሉ እኳ ይሓማሽሽ እንዳንዓና። ስለዚ ሓንቲ ምኽሪ ንህበኩም፣ ከይድኩም ኣብ ጠበቓኹም ገንዘብኩም ክትስዕቡ ፈትኑ። ጽባሕ ሕማም ርእሲ ከይትገብሩልና። ቻው፣ مع السلامة يا حبايب። ሚካኤል እየ ካብ ሃገረ ጀርመን፣ ካብ ከተማ ኑርንበርግ። ቻው። እዚ ድምፂ ራድዮ ኤረና እዩ። ሰላም ራድዮ ኤረና፣ ኣነ ካብ ኖርወይ፣ ዕባይ ኣኽርያ። ዘለኒ ርእይቶ መጀመርታ ራድዮ ኤረና ድዩ ራድዮ ኣሰና ድዩ ዝትገብሮ ዘለኹም ብጣዕሚ ክትምስገኑ ይግባእ። ኣብታ ጽባሕ ንግሆ ትመጽእ ሓራስ ዝኾነት ኤርትራ ድማ ልክዕ ከም በዓል CNN ኮንኩም ብጭቕ ዝበለት ኮራፕሽን እንዳጋለጽኩም ክትቅጽሉ ስራሕኩም ከዓ ንምነ ማለት እዩ። ብኻልኣይ ነገር ክብሎ ደልየ ዘለኹ ኣነ እንታይ እዩ ኮይኑ እዚ ህዝብና 5 ሚልዮን ፈቖዶ ዓለም ድጋፋዕ ዘሎ ሓሙሽተ ሰብ ከይስዋእ ክብል ይኣክል ካብ ዝበሃል ድሮ 2 ዓመት ኮይኑ እምበኣር ዝኾነ ውጥን ኣውፂኦም ኣለዉ እምበኣር ቀሪብና ኢና ተባሂሉ ንህልካ ራእሲ ሕጂ 2 ዓመቱ ኮይኑ። እንታይ ክብሎ ደልየ ዘለኹ ሕፅር ኣቢለ እዚ፣ እዚ ኩሉ መንእሰይ ፈቖዶ ኤውሮጳ ዝጋፋዕ ዘሎ ምሁራት ሓግዙና፣ ምሁራት ውጥን ኣውፅልና፣ ንሕና ቁሩባት ኢና ንኽንስዋዕ እንዳበሉስ እቶም ምሁራት ኣነ ናይ ዩኒቨርሲቲ መምህር እየ ዶ ኣነ ፕሮፌሰር እየ ዝብሉ ዕድሚኦም ሙሉእ ኣብ ዩቱብ ተተዛረቡስ እንታይ ትርጉም ኣለዎ? ነዚ መንእሰይ ደይሕግዝዎ ውጥን ደየውፅሉ። ኸላስ እዚኣ ክብል ደልየ ዘለኹ። ሰላም ማለት። ሬድዮ ኤረና። ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ንመስግን። ሰላም።